ሰላም ስለ እግዚአብሔር ከመየለኹም እንኳዕ ብሰላም ናብ ዓለመይ 16 ዩቱብ መጻኹም ለምውን ከምቲ ልሙድ ሓጻር ታሪኽ ቅዱስ ዮሐንስ አፈወርቅ ሊቀ ጳጳሳት አንጾኪያ ሒዘ መጽአለኹ። ለዛ ቪዲዮ እንተፈቲሁማ ላይክ፣ ሼር፣ ሰብስክራይብ ምግባር አይንረሳዕ። ቤተሰብ ዘይኮንኩም ሰብስክራይብ በምግባር ቤተሰብ ኩኑ። ቤተሰብ ዝኾንኩም አዝየ ካብ ልቤ ዘመስግን። እስመ ስላሴ ዮሐንስ ማለት ፍስሐ ወሐሴት ርህራሄ ወሳይል ማለት እዩ። ሃገሩ አንጾኪያ እዩ። አቡኡ አስፊንያዶስ አዲኡ አትናስያ ይበሃሉ። ወኮኑ እምብኡ ላኒሃ ለይእቲ ሃገር ይብሎ ንአቴና ወሪዱ ስጋዊ ትምህርቱ ተማሂሩ ዝለዓለ ነጥቢ ረኸበ። ከምኡ ዓለማዊ ትምህርቲ ብጽቡቕ ከም ዝወዳእኹ መንፈሳዊ ትምህርቲ ከዓ ክመሃር እየ ኢሉ ቅዱስ ባስልዮስ ኣብ ዝነበረሉ ገዳም ኣተወ። ድሕሪኡ ወላዲኻ ሞይቱ ኢሎም ነገርዎ። ተመሊሱ ካብቲ ናይ ወላዲኡ ገንዘብ ንብረትን ንዕኡ ከየትረፈ ኩሉ ንድኻታት ብምምጽዋት ብዙሕ ትሩፋት ክሰርሕ ጀመረ። ወኮነ ሲሲቱ መጠነ ሲሲት ኦፍ ይብሉ። እቲ ዝምገቦ ዝነበረ ቆሎ ስገም ምስ ሓሰር ንፋዩ እዩ። ኣብቲ ንሱ ዝነበረሉ ገዳም ሲስኮስ ዝተባህለ ጸዋሚ ተሓራሚ ዓብይ ባሕታዊ ነበረ። ቅዱስ ዮሐንስ ኣብ ዘለዎ ቤት ኣትዮም ቅዱስ ጴጥሮስ ሊቀ ጳጳሳት መፍትሕ ናይ መንግስተ ሰማያት ቅዱስ ዮሐንስ ወንጌላዊ ከዓ ቀዳሚሁ ቃል ዘለዎ ወንጌል ክህብዎ ብራእይ ርእዩ ናይ አንጾኪያ ሊቀ ጳጳስ ከም ዝሽየም ፈለጠ። ቅዱስ ዮሐንስ አፈወርቅ እንተኾነውን ብወገኑ ይፈልጥ ነበረ። ካብ ዕለታት ሓደ መዓልቲ ለይቲ እናጸለየ እንከሎ መልአክ ተራእዩ ደንገጸ ወደቐ። ኣጆኻ ተንስእ ካብ እግዚአብሔር ተኣዚዘ ክትገብሮ ዝግብአካ ክነግረካ እየ መጺአ በሎ። እቲ ናይ አንጾኪያ ሊቀ ጳጳሳት ዝበለካ ከይትዓቢ ዝበለካ ኩሉ ሕራይ በሎ። ንጽባሒቱ እቲ ናይ አንጾኪያ ሊቀ ጳጳሳት ማዕረገ ክህነት ተቐበለ ይብሎ እሞ ቅዱስ ዮሐንስ ከዓበየ ብግዲ ሾሞ። ድሕሪኡ እቲ ናይ ቆስጠንጢንያ ሊቀ ጳጳሳት ሞተ። ኣብ ቆስጠንጢንያ ሊቀ ጳጳስ ተሸመ። ንሱ ተሸይሙ እንከሎ አርካዲዮስ ንጉስ ፈታዊ እዩ ነይሩ። እናኸደ ይሓቶ ነይሩ። ንቅዱስ ዮሐንስ ክረኽቦ እንከሎ እቲ ዝሓሰቦ ሕቶ ይጠፍኦ። ምስ ተፈለዮ ይዝክሮ። ካብ መዓልታት ሓደ መዓልቲ ምስ ተራኸቦ ሕቶ ነይሩኒ ንዓኻ ክረኽበካ እንከለኹ ይጠፍአኒ። ካባኻ ምስ ተፈለኹ ከዓ ዝዝክራ ሕቶ ወንጌላዊ ቅዱስ ማቴዎስ ኣብ መበል 1 ምዕራፍ ወያእመራ እስከ ዓመ ወለደት ወልደ ዘበኩራ ኣእመርዋ እደው ለአንስት ከም ዝብሎ ድሕሪ ወዲ ምውላዳ ዝተራኺብዋ ድዩ ኢሉ ሓተቶ። ቅዱስ ዮሐንስ ከመዝ ኢትብል ኦ ንጉስ ትርጉም ከምኡ ኣይኮነን። ንጐይታ ጠኒሳ እንከላ ብዙሕ ሕብሪ ትንቢት ዝነገረላ ብዙሕ ሕብሪ ኣምሳል ዝተመሰለሉ ጐይታ ከምዝጠነሰት ንምርዳእ መልክዓ እናተለዋወጠ ይረአዮ ነይሩ። ንጐይታ ካብ እትወልድ ንድሓር ግን ብሓደ ሕብሪ መልክዕ ኣላሊዋ ፈሊጥዋ ማለት እዩ ኢሉ ተርጎመሉ። ኣብ መስኮት ዝነበረት ስእሊ
ናይ ቅድስት ድንግል ማርያም ወሪዳ 3 ግዜ ኣብ ርእሱ ዖደት ፈፂማ ሰናየ ተናገርከ ዮሃንስ ኣፈወርቅ፣ ዮሃንስ ልሳነ ወርቅ፣ ዮሃንስ ዕንቄ ጴዝዮን ኢላ ናብ ቦታኣ ተመለሰት። ሽዑ እቲ ንጉስ ንመዘከርታ ካብቲ ዝፀረየ ወርቂ ኣብ ንፉዕ ኣንጠረ 2 ልሳናት መልሓሳት ኣስረሐ፣ ሓደ ንንጉስ ሓደ ኣብ ጥቓ እታ ስእሊ ኣቐመጠ። ሰበይቲ ንጉስ ኣውዳክዮስ ትበሃል ውላድ ይወልዱ እሞ እናሞትዎም ብዙሕ ግዜ ምስ ኮነ ስለምንታይ እዮም ዝሞቱና ኢሎም እንትሓተቱ እቶም ዝተሓተቱ ሰባት ብቑዕ ካህን ስለዘየጥመቖም እዩ ዝሞቱ ዘሎ በልዎም እሞ ዓብዪ ሰብ ደኣ ዮሃንስ ኣፈወርቅ ዘይንፅውዖ ብምባል ከጥምቖሎም ፀውዕዎ። ኣብ መንገዲ ነታ ዝተወለደት ጓል ከጥምቓ እናኸደ ንዓዓ ክቐትል ንዝመፅእ መልኣኽ ኣብ መንገዲ ረኺቦ። ናበይ ዳእኻ ኢሉ ምስ ሓተቶ ነዛ ጓል ንጉስ ኣርዳክዮስ ነብሳ ካብ ስጋኣ ክፈሊ እየ ብእግዚአብሔር ተኣዚዘ በሎ። በል ጥምቀት ክርስትና ኣይተቐበለትን እሞ ሓንሳብ ፅናሕ በሎ። በዚ ምኽንያት ን10 ዓመት ዝኣክል ጠጠው በለ ማለት ቅዱስ ዮሃንስ ኣጠሚቕዋ። ናይ ካህናት ማዕርግ ክሳብ ክንደይ ኣገዳሲ ምዃኑ ንምርዳእ ንሱ ከይሓሰቦ ብኻልእ መንገዲ ገይሩ ናብ ቦትኡ ተመሊሱ። እታ ዘጠመቓ ጓል 10 ዓመት ምስ ኮነት ንኣካለ መጠን ምስ በፅሐት መርዓ ኢሎም ልኢኾምሎም በታ ናይ ቀደም መንገዱ እንተመፀ ጠጠው ኢሉ ይፀንሖ። እህ ደኣ እንተበሎ ሓንሳብ ፅናሕ ዶ ኣይበልካንን በሎ እሞ ወጊዘካ ድየ ዘይሓንሳብ ክሳብ ዛጥቓ እየ ዝበልኩኻ እንተበሎ ናይ ካህናት ቃል ኣዝዩ ክቡር ስለዝኾነ ንቓልካ ክጥሕሶ ኣይፈተኹን። ሰላም ለከ ዮሃንስ እንተ ኣፍቀርከ ስደተ እምሲሲተ በቁርባን መፍቅርተ ግፍ ንግስተ እምነኣፉ ዘወርቅ ሰሚዖ ግዘተ እንበለ ይእርግ ላዕለ ወእንበለ ይውረድ ታሕተ መልአከ ሰማይ ቆመ 10 ዓመተ ይብል ስንክሳር። በል በዲለ እየ ኪድ ዝተኣዘዝካዮ ፈፅም በሎ። ከይዱ ከምቲ ዝተኣዘዞ ነታ ህፃን ነብሳ ካብ ስጋኣ ፈልዩ ሒዝዋ ኸደ። ቅዱስ ዮሃንስ እንተኸደ ወየ ጓል ሞይታ ወለዳን ቤተሰባን ክበኽዩ ፀንሕዎ። ሕደጉ ንሳስ ካብ ፀቢብ ናብ ርሒብ ካብ ፀልማት ናብ ብርሃን ከይዳ እምበር ናብ ክፋእ ኣይከደትን። ክሳብ ሕጂ ክትፀንሕ ዝኸኣለት እውን ብኸምዚ ዝኣመሰለ ምኽንያት እዩ እምበር ቅድሚ 10 ዓመት እዩ ተኣዚዙ ነይሩ ኢሉ ኣፅንዖም። ኣውዳክዮስ ገፋኢተ ነዳይ ይብላ። ከም ዝፍለጥ ንሓንቲ ድኻ መበለት ርስታ ኣግደፈታ። እታ መበለት ከዓ እዛ መሬት እዚኣ ናይ ኣቦሓጎተይ ኣብ ዓመት 3 ግዜ እተፍሪ ኣብ ከተማ ብምህላዋ ኣነ ኣይህግን እየ ትብላ። ንግስቲ ኣውዶክስያ ግን ብሓይሊ ኣሕደገታ። ኣብዚ እዋን እዚ ንጉስ እንተበዲልዎ ሰባት ናብ ሊቀ ጳጳሳት እዮም ዝኸዱ ነይሮም። እዛ መበለት እዚኣ ከዓ ናብ ቅዱስ ዮሃንስ ኣፈወርቅ ከይዳ እቲ ዘጋጠማ ኩነታት ኩሉ ትነግሮ።
ቅዱስ ዮሃንስ አፈወርቅ ኩሉ አረጋጊጹ ንንግስቲ ግደፍላ ኢሉ ይልምና። እታ ንግስቲ ስማዕ መሬት እንተደልያ ገንዘብ ክህበኪ ምረፂ ኢለያ እየ በለቶ። እቲ መንግስቲ ሒዝናዮ ዘለና እኮ ንሕና ኢና እምበር ንሳ ኣይኮነትን። ንሱ ከዓ በሊ ብስቲ ምድሪ ኣግዲፍኪ ብስቲ መንግስተ ሰማያት ክትወርሲ ኣይትኽእልን ኢኺ ኢሉ ካብ ማሕበረ ምእመናን ፈለያ ኣወገዛ። ሽዑ ናብ ቅዱስ ኤጲፋንዮስ ስማዕታ ትልእኽ። ካብ ናይ ኤጲፋንዮስ ታሪክ ተመልከት። ቅዱስ ዮሃንስ አፈወርቅ ብነውረነቶም ፈልይዎም ዝነበረ ኤጲስቆጶሳት ነበሩ። ንንጉስ ንንግስቲ ክፀርፍ ደሴት ኣንጥረክያ ተኣሲሩ ቅዱስ ዮሃንስ አፈወርቅ ብነውረነቶም ፈልይዎም ዝነበሩ ኤጲስቆጶሳት ነበሩ። ንንጉስ ንግስትን ክፀርፉ ዘይዓረፉ እስከ ፍረዱ ትብሎም። እዚ ከምዚ ዝኣመሰለ ከእስር ይረኣየና ኢሎም ፈረዱ። ደሴት አንጥረክያ ተኣሲሩ ኣብኡ ኣማሓርዮም ሞተ። ቅዱስ ዮሃንስ አፈወርቅ ምስ ሞተ ሕማቕ ሕማም ተታሒዛ ናብ ኩሎም ይፍውሱ እዮም ዝተባህሉ ሓካይም ከደት። ንግስቲ ብምዃና ዘለዋ ገንዘብ አሜን። ጸጋ በረከት ናይ ቅዱስ ዮሃንስ አፈወርቅ ይሕደረና። ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። ዝነበረ ሕማም ብጸበል ናይ ቅዱስ ዮሃንስ አፈወርቅ ተፈወሰት። ምንጪ መቕድም መጽሓፈ ቅዳሴኡ ስንክሳር 12 ግንቦት